ሰላም፣ ሎማዓንቲ ከዓ ሒዘልኩም መፅእ ዘለኹ ማለት እዩ ብዛዕባ ግዜ ኣጠቓቕማን፣ ከምኡ እውን ኣብዚ ግዜ ጥቕሚ ናቱን ሳዕቤናቱን እዩ፣ ኣኸቲለ ሒዘልኩም መፅእ ዘለኹ ማለት እዩ። እቶም መጀመርያ ሳብስክራይብ ዘይገበርኩም ሳብስክራይብ ክትገብሩ ብክብሪ ይዕድመኩም። ቀፂለ ናብ መደባት ክኣቱ ማለት እዩ። ኦኬ፣ ከም ቁፅሪ 1 ኢልና ሒዝናዮ ዘለና ማለት እዩ ግዜ ጥቕሚ ወይ እውን ካብ ግዜ እንረኽቦ፣ ብግቡእ ግዜ ተጠቂምና እንረኽቦ ረብሓታት እንታይ እዩ? መቸም ኩሉ ሰብ ክፈልጦ ዘለዎን ማለት እዩ። ኣብዚ ሕጂ ዘለናዮ ክፍለ ዘመን መብዛሕትኡ ኣብ እቲ ዝለዓለ ናይ ጥርዚ በፂሕዎ ዘሎ ምዕባለታት ማለት እዩ። እቶም ዝበዝሑ ሚልዮነራት፣ ሃብታማት ናይ ዓለምና ይኹኑ፣ ከምኡ እውን ናይ ተመራመርቲ ናይዚ ዓለም ማለት እዩ። እኖ ኩሉ ግዜ ኣብቲ ደቂስናሉ ኔርና ኣብ ትንስኣሉ ንሳቶም ብዙሕ ሓደሽቲ ምህዞታት እዮም ሰሪዖም ትሪኦም ማለት እዩ። ዘጋጠመ ነገር እውን ብዛዕባኡ መፅናዕቲ ገይሮም፣ ካብ ብዙሕ ነገራት ምክልኻል ወይ እውን ብዙሕ ነገር ኣብ ምፍጣር እዮም ግዜኦም ዘሕልፎ። እዚ ኸ እንታይ እዩ? ሓደ ካብቲ እንኮ ረቓሒታት ካባና ፍልይ ስለ ዝበሉ ኣይኮኑን፣ ሰባት እዮም ከማና። እንኮ ክፍለየና ዝኽእል ግን እንታይ እዩ? ኣብ ግዜ ኣጠቓቕማ እዩ። ምኽንያቱ ጃስ እቲ ኣገዳሲ ንብሎ ነገር ግዜ ጥቕሙ እንተ ደኣ ብርግፅ ተተረዲእካ ምንባር ትጅምር ኣለኻ ማለት እዩ። ብርግፅ ንስኻ እትገብሮ ዘለኻ ወይ እውን ሓፈሻዊ መነባብሮኻ መዓልታዊ ህይወትካ እተሕልፎ ዘለኻ ብርድኢት ትነብር ኣለኻ ማለት እዩ። ምኽንያቱ ርድኢት ሓደ ካብቲ ዝዓበየን ዝበለፀን ኣድማሳዊ ሓይሊ እዩ ኣብ ህይወትካ። ክርዳእካ እንድሕር ጀሚሩ ነገራት ተረዲኦምኻ ትገብሮም ኩሉ ግዜ የዕውቱኻ እዮም። እሞ ኸ ግዜና ኣበይ ንጥቀመሉ ኣለና? ከመይ ከ ንጥቀም ኣለና? ግዜኻ ኣበይ ተሕልፎ ኣለኻ? ነፍሲ ወከፍ ደቂቕ ኣብ ህይወትካ ንዓኻ ኣዝያ ኣገዳሲት እያ። ብጣዕሚ ኣገዳሲት እያ። ንስኻ እቲ መዓልታዊ እትሕልፎ ዘለኻ ንጥፈታት ምስ መሓዙትካ ዲኻ ክትራኸብ፣ ምስ በዓል ቤትካ ትራኸበሉ ግዜ ድዩ፣ ምስ ደቅኻ ትሕልፎ ግዜ ድዩ፣ ኣብ ስራሕካ ትሕልፎ ግዜ ድዩ፣ ኣብ ትምህርትኻ ትሕልፎ ግዜ ድዩ፣ ወይ እውን ጌም ዝኾነ ዝተፈላለየ ክትፃወት ትሕልፎ ግዜ ድዩ፣ ኣብ ባራት መስተ ካልእ ካልእ ዝተፈላለየ፣ ጃስት ንስኻ እዚ ሕጂ ብምርጫኻ ተጥፍኦ ዘለኻ ግዜ ሰብ ኢኻ። ንስኻ እታ መዓልቲ እቲኣ ኣብ ዕብዳን ጓይላ ካልእ ተሕሊፍካያ፣ ንሳ እያ እታ ግዜ፣ እታ ዝነበረት ግዜ፣ ንሳ እያ እታ ህይወትካ ውዒላ። ንስኻ ኣብ ኣዝዩ ከዕብየካ ዝኽእል ምስቲ ናትካ ራእይ ዝወዳደር እንተ ደኣ እታ መዓልቲ እቲኣ የሕሊፍካያ፣ ኣዝዩ እቲ ንስኻ ሓሲብካያ ዘለኻ ወይ ከዓ ክትበፅሖ ደሊኻ ዘለኻ ራእይ እንዳተቓላለልካን ናብ ዓወት እውን እንዳሰጎምካን እትኸደሉ ግዜ እዩ። እሞ ኩሉ ግዜ ንስኻ እቲ ትወስዶ ዘለኻ መግቢ ኢኻ ክንብል ከለና፣ ንስኻ እቲ ብምርጫኻ ተጥፍኦ ዘለኻ ግዜ ሰብ ኢኻ እንተ ኢልና፣ ምርጫኻ እንታይ ይኹን? ኣብቲ ንዓኻ ከዕብየካ ዘለዎን ክጠቕመካ ዝግብኦን ግዜን ክኸውን ኣለዎ። ምኽንያቱ ኣብኡ እንተ ደኣ ግዜ ቀቲልካ፣ ኣብቲ ራእይ ዘለካ ግዜ ተቐቲልካ፣ ንዓኻ ክጠቕመካን ከሰጉመካን ጥራሕ እዩ ዝኽእል። እሞ ኣድህቦና ኩሉ ግዜ ኣብ ግዜና ማለት እዩ፣ ኣብቲ ንዓና ከዕብየና ዝኽእል ነገር። ኣጠቓቕማ ግዜ ኣዚና ክንግደስ እዩ ዘለና። ምኽንያቱ ግዜ ወርቂ ከብሎ ዝኽእል እንታይ እዩ? ወርቂ ኣዝዩ ክቡር ስለ ዝኾነ እዩ። ሰብ ክገልጾ እንከሎ ተደጋጋሚ ትስማዕ፣ ግዜ ወርቂ እዩ ይብል እዩ። ግዜ ወርቂ መበሊኡ፣ ወርቂ ሓደ ካብቲ ኣዝዩ ክቡር ነገር ኢልና እንሓስቦን ማዕረ ክንደይ እውን ዋጋ ዝሓትት ምዃኑን እዩ። That's why ግዜ እንተ ደኣ ኣብ ህይወትካ ኣጠቓቕማ ብርግጽ ብጽቡቕ ወይ ከዓ ብስነ ስርዓት ዘይተጠቂምካሉ፣ ኣብ ግዜ ክልተ ነገራት እዩ ዘለዎ። ሓደ ግዜ ዕድሜኻ ይውስኽ እዩ። እታ ናይ ትማሊ ዝነበረት ንስኻ 21 መዓልቲ እንተ ነይራ፣ ተሓሊፋ 21 ትኸይድ ኣለኻ። ካልኣይ ከዓ፣ እታ ንስኻ ዕላማ ሒዝካያ ዝነበርካ ብግቡእ ግዜኻ ዘይምጥቃም ንኽትበጽሖ ትዳናጎ ኢኻ ዘለኻ። ምኽንያቱ ክሳብ ወዲ 30 40 ዘለኻ ግዜ ክትሃንጾም ዝግባእካ ኣብ ህይወትካ ንዳሕራይ ረጊእኻ ክትነብረሎም ወይ ከዓ ረጊእኻ ክትዓብየሎም ትኽእል መንገዲ ክሕግዙኻ ይኽእሉ እዮም። ምኽንያቱ ንስኻ ከም መንእሰይ መጠን፣ ንስኺ ከም መንእሰይ መጠን ኣብዚ ሕጂ ሰዓት ብዘየገድስ ኣብ ከመይ ኩነታት ኣለኺ፣ ኣብዚ ሕጂ ንስኻ ወይ እውን ንስኺ ብዙሕ ኣይትደቅሲ ወይ እውን ኣይትደቅስ፣ ምእንቲ ጽባሕ ኣብቲ ብሩህ መጻኢ ናትካ ምስ በጻሕካ ኣብ ዝድቅስ ክትድቅስ፣ ኣብቲ ዝድቀስ ግዜ ክትድቅስ፣ ሕጂ ብዙሕ ክትድቅስ የብልካን። እሞ ግዜና ኣበይ ንጥቀሞ ኣለና ኣብ ህይወትና ብጣዕሚ ዓቢ ተራን ኣገዳስን እዩ። ከም ካልኣይ ነጥቢ ኢለ ዝሕዘኻ እንታይ እዩ? ግዜ መቸም ዳርጋ ዝበዝሓና ተጠቀምቲ ካብ ዌብሳይት ኢንተርነት ማለት እዩ ኣብዚ ወፂና ዘለና መንእሰያት ኢና። ሓፈሻዊ ከዓ እዚ መደባት ማለት እዩ ንቕሓት መንእሰያት ዝተተሓዘ ስለ ዝኾነ ጓል ይኹን ወዲ። ንሕና ቋንቋ ወይ እውን ትምህርቲ ኣብ ንምሃሮ ዘለና ግዜና ከ ከመይ ኢና? ምኽንያቱ ዝበዝሕ ሰብ ቋንቋ ከቢድ እዩ፣ ትምህርቲ ብጣዕሚ በርቲዕና ከምዚ ይብል እዩ። እወ ብርግጽ እቲ ቋንቋ ከቢድ እዩ፣ ትምህርቲ ሒዝካዮ ዘለኻ እውን ክኸብደካ ክእል እዩ፣ ንቡር እዩ። ነገር ግን ምስኡ ዘለካ ግዜኻ ከመይ ኢኻ ከዓ ነብስኻ ሓተታ። ምኽንያቱ ንሕና እቲ ንሰርሖ ዘለና ነገራት እኮ ብፐርሰንት እዩ ዝምዘን። ሓንቲ ቋንቋ ከተማዕብላ ደሊኻ ኣለኻ፣ ብዛዕባ ተማዕብላ ዘለኻ ቋንቋ 80 ሚእታዊት ኣብ መዓልቲ ወይ 90 ሚእታዊት፣ ምኽንያቱ ጀርመን ክትዛረብ ተደሊኻ ጀርመን ቋንቋ መዓልታዊ ብብዝሒ ትጥቀም እንተ ደኣ ኾንካ እንተወሓደ ካብቲ ዝምልሰልካ ዘሎ ሰብ ንስኻ ሓደሽቲ ቃላት ክትመሃር ትኽእል ኢኻ። ንዓኻ እውን ፕራክቲስ ይኾነካ እዩ። ኣብ ኣደማምፃኻ ከተማዕብል ትኽእል፣ ብዙሕ ቋንቋ እውን ክትፈልጥ ትኽእል ኢኻ፣ ምኽንያቱ ካብቲ ዝምልሰልካ ዘሎ። እሞ ንስኻ ኸ ከመይ ኢኻ ዘለኻ? እቲ ትጥቀመሉ ዘለኻ ቋንቋ ክኸብደካ ክኽእል እንከሎ ንስኻ እንታይ ኣዳሊኻ? ኣብቲ ግዜ እቲ ሙሉእ ግዜኻ ኣብኡ ዶ ተድህብ ኣለኻ? ናውትኻ ቀሪብካ ዶ? ኣብነት ነቲ ቋንቋ ዝግባእ ትምህርቲ ወይስ እታ መፅሓፍ ናይ ትምህርቲ ቋንቋ ትመሃረላ ጥራይ እያ ዘላትካስ ወይስ ዲክሽነሪ ትቕርብ ኣለኻ? ምስ ሰባት ኮሙኒኬት ትገብር ኣለኻ? ብቋንቋ ኣዴኻ ክርድኡኻ ዝኽእሉ ሰባት፣ ዕዉታት ሰባት ከተቕርብ ኣለኻ ዶ? ምኽንያቱ ሰብ ምስ ዕዉታት እንድሕር ከይዱ እዩ ዕዉት ክኸውን ዝኽእል። ንበይንኻ እኮ ክትከይድ ትኽእል ኢኻ፣ ጸገም የብሉን እኮ። ግን ንበይንኻ ትኾንካ ንበይንኻ ኢኻ፣ ዝቕድመካ የለን። ንበይንኻ ኢኻ ስቕ ኢልካ ኢኻ ክትጎይ። ካብዚ ተረዲእኻ ከዓ ኩሉ ግዜ መወዳድርቲ ክህልወካ ኣለዎ። እዚ ወይ ከዓ ምሳኻ ዝጽንዕ ሼር ዝገብር ሰብ ክህልወካ ከዓ ኣገዳሲ እዩ። ካባኻ ዝሓይሽ ትብሎ ወይ እውን ይፈልጥ ትብሎ ሰብ ምስኡ ቀሪብካ እውን ዝኾነ ዓርኪ መዘና ዕዉት ሰብ ትብሎ ክህልወካ ኣገዳሲ እዩ። ምስ ዘይብልካ ከዓ እንታይ እዩ እቲ ዝበለጸ መምህር ንዓኻ እንታይ እዩ ዝኸውን? ላይብረሪ ማለት እሙን ዓርኪ ክኾነካ ዝኽእል ከዓ ንሱ ኣሎ። መፅሓፍቲ ገዚእኻ ምስኡ ግዜ ከተሕልፍ ትኽእል ኢኻ፣ ነቲ ቋንቋኻ ተመሓይሸሉ ግዜ ማለት እዩ። እሞ ንስኻ ኸ ከምዚ ዓይነት መንገዲ ትገብር ኣለኻ? እያ እቲ ኮይኑ እቲ መንገድኻ ብርግጽ ኣብ ዓወት ክትበጽሕ ዘጸግመካ የብሉን። ኖ ኣይገበርኩም እንተኾይኑ ከዓ ከምኡ ክትገብር እየ ዝምሕጸነካ። ምኽንያቱ ንስኻ እንተ ደኣ ንለውጢ ንዕቤት ትምህርትን ነቲ ቋንቋ ናትካ ከተማዕብሎን ወይ ከዓ ኣብ ካልእ ሞያዊ ትምህርቲ ወይ ዩኒቨርሲቲ ዘለኻ ነቲ ትምህርቲ ብርግጽ ግዜ ሰዊእካ ተሕልፎ ተሃሊኻ፣ ንዕኡ ዝግባእ ናውቲ ቀሪብካ፣ ብዛዕባኡ ብዙሕ ግዜ ትቐትል ተሃሊኻ፣ ኣብኡ እውን ብዙሕ ግዜ ትቐትል ተሃሊኻ ክትዕወተሉ ዘይትኽእል መንገዲ የለን። እሞ ኦፍ ኮርስ ክመጽእ ክእል እዩ ብዙሕ ነገራት፣ ምልክታት፣ ቆልዑ ስለ ዘለውኒ ቁሩብ ነቲ ቋንቋ ንግዚኡ ከቋርጾ እየ፣ ክመሃር ኣይክእልን እየ ምስ ሕጂ ሰዓት ዘለኽዎ። ቁሩብ ከብደኒ ምስ ቆልዑ ዝብላ እውን የሕዋትና ውሕዳት ኣይኮናን። ብርግጽ ቆልዓ ምዕባይ ቀሊል ኣይኮነን። ቆልዓ ምዕባይ ቀሊል ዘይምዃኑ እቲ ዝወለደ እዩ ዝፈልጦ ዝያዳ። ምኽንያቱ ብዙሕ ነገር የድልዮ እዩ፣ ብዙሕ ነገሩን ግዜ ምስኡ ክትሓልፍ እዩ፣ ብዙሕ ክንክን ስለ ዘድልዮ ነቲ ምስቲ ግዜ ናይ ትምህርቲ እውን ክሓጽረካ ተኽእሎ ኣለዎ። ግን ኣብታ ግዜ ዝረኸብክላ ልክዕ ምስቲ ናይ ግዜ ናይቲ ቆልዑ ትኣልየሉን ተዕብየሉን ዘለኺ ማለት እዩ። ምስኡ ዝኸይድ ግዜ እውን ወላ እኳ እኹል ብዙሕ ግዜ እንተዘይኮነ ማለት እዩ፣ ብዝተኻእለኪ መጠን ንዕኡ ዝግባእ ፕላን ጌርኪ መጽሓፍ ተዳሊኺ ንስኺ እውን ግዜ ሂብኪ ማለት እዩ ክትመሃሪ ትኽእሊ ኢኺ። እንታይ እቲ ኣገዳሲ ነገር ድሌትን ራእይን ክህልወኪ ኣለዎ። ብጣዕሚ ዓብዪ ነገር ንዓኺ ከሰጉመኪ ዝኽእል ራእይ ክህልወኪ ኣለዎ። ንስኻ እውን ከም በዓልቲ ቤትካ መጠን እንተ ደኣ ኣብ ከምዚ ነገር ቆልዑ ምእላይን ትምህርትን ክትበጽሖ ዘጸግማ ነገር እንተ ደኣ ሃልዩ ሓላፍነት ክትስከም ኣለካ። እቲ ሓላፍነት እንታይ እዩ? እኹል ግዜ ንስኻ ከተሕልፍ ኣለካ ምስኣ። ካብቲ ንስኻ እውን ተማሂርካያ ትመጽእ ዘለኻ እውን እቲ ጉድለት ናታ፣ ድኽመት ናታ ርኢኻ ክትሽፍነላ ክትፍትን ኣለካ። ከተረድኣ እውን ኣለካ። መጽሓፍ ዘድልያ ትኾይኑ መጽሓፍቲ፣ እቲ ቋንቋ ካብኣ ትሓይሽ እንተ ደኣ ኾንካ ንስኻ ዘይምድሃል። ምኽንያቱ ዝኾነ ሰብ ቀስ ኢሉ እንዳዓበየ ስለ ዝኸይድ ንስኻ ካብቲ ትፈልጦ እውን ክትሕግዛ ኣለካ። ቆልዑ ዲኻ ክትሕዘላ፣ መጽሓፍቲ ዲኻ ከተምጽኣላ፣ ብዝተኻእለካ መጠን ማለት እዩ እቲ ግዜ ምስኣ ፕላን ክትገብረሉ ኣለካ። ምኽንያቱ ኣደ እንተ ደኣ ተማሂራ እታ ቤት እያ ትመሃር ዘላ። ምኽንያቱ ኣደ ብርሃን ገዛ እያ። እታ ገዛ ኣዝያ ክትበርህ እንተ ደኣ ኮይና ኣደ ኸኣ ዝያዳ ክትመሃር ኣለዋ። ሓላፍነት ክስማዓካ፣ ሓላፍነት ናታ ክትስከም ኣለካ። እሞ እንታይ የድልያን እንታይ እዩ ብዛዕባ እቲ ሓፈሻዊ ናይ ክልተ መጻምድቲ ዝረዳድኡሉ መንገዲ ብዙሕ ዲቴይል ብዛዕባኡ ምዝራብ ኣገዳስነት ዘለዎ ኣይመስለን። ምኽንያቱ ክልተ ህዋሳት ባዕለን ዝረዳድኣ ስለ ዝኾና። ግን እንታይ እዩ እቲ ቀንዲ ብዛዕባ ግዜ እዛረብ ዘለኹ ማለት እዩ። ግዜኺ ብርግጽ ብዝኾነ ይኹን ነገር ነገራት ክኸብዱኹን ወይ እውን ክሕዙኹን ይኽእሉ እዮም። ግን ንስኺ ብርግጽ እንተ ደኣ ድሌት ኣለኪ ኮይኑ ማለት እዩ፣ ብርግጽ እቲ ግዜ እንተ ደኣ ሃልዩ ንኹሉ ግዜ መደብ ጌርኪ ማለት እዩ ክትበጽሕዮን ኣብቲ ዝለዓለ ደረጃ ክትበጽሕን ዘየኽእለኪ መንገዲ የለን። ወላ ቆልዑ ሃልዮምኺ ብዘየገድስ ክንደይ ዓመት ክወስደልኪ እዩ። እታ ራእይ ዘላትኪ ከተቋርጽያ የብልክን፣ ተስፋ ክትቆርጺ የብልክን። ጥራሕ ንስኺ እንታይ እዩ ኣብዚ ሕጂ ተሕልፍዮ ዘለኺ ቆልዑ ከተዕብዪ ግዜ፣ ግዜኺ ብኸንቱ ይሓለፈን። እዚ ሓደ ካብቲ ምዕራፍ ናይ ህይወት ሰብ ተማሂሩ ሞያዊ ክመሃር ዩኒቨርሲቲ በጺሑ ካልእ መርዓን ደርዓን በጺሑ ናብ ውላድ እዩ ዝበጽሕ። ሕጂ ክትቆጽር እንከለኻ ሓደ ክልተ ሰለስተ እናበልካ ትቆጽር እሞ ሰለስተ ኢልካ ድሕሪኡ ዝረሳዕካዮም ቁጽርታት እውን ከተማልኦም ትኽእል ኢኻ፣ ጸገም ዘሎ ኣይኮነን። እዚ ማለተይ ከኣ እንታይ እዩ? ንስኺ ኣብ ማእከል ወይ ሳልሳይ ደረጃ እንተሃለኺ እቶም ቀዳማይ ካልኣይን ከተማልእዮም ዝግባኣኪ ሮማይ ቀዲመ ክገብሮ ነይሩኒ እሞ ሕጂ ኣይከውን እዩ ዝበሃል ርድኢት ክመጸኪ የብሉን። ከተምጽዮምን ከተስዕብዮምን ከተማልእዮምን ትኽእሊ ኢኺ። ጃስት እንታይ ጥራይ ክህልወኪ ኣሎ? ንስኺ ድሌት ጥራይ ይሃልኺ። ድሌት እንተ ደኣ ሃልዩ ትምህርቲ ዕድመ ይሓትትኒ እዩ፣ ጾታ ይሓትትኒ እዩ። ግዜ ጥራይ ንስኺ ከመይ ትጥቀምሉ ኣለኺ ኣገዳሲ እዩ። ኣብቲ ንዓኺ ዘይጠቕመኪ ነገራት ኣብታ ትርፊ ግዜ ዝረኸብክላ ደቅኺ ኣብ ዝድቅስሉ ግዜ ድዩ ወይ እውን ኣብ ናይ መዋእለ ህጻናት ኣብ ዝኸድሉ ድዩ ኣብታ ዝረኸብክላ ግዜ እተን ዝገዛእክየን መጽሓፍቲ ነተን ዘድልያኺ ነገራት ብርድኢት ሒዝኪ ክትመሃሪ ፈትኒ። እዚ እንዳገበርኪ ምስ ትኸዲ ብርግጽ ግዜኺ ኣጠቓቕምኡ እንተ ደኣ ብርግጽ ፈሊጥክዮ ማለት እዩ ለውጥን ዕቤትን እውን ክትርእዮ ኢኺ። ካልእ እንታይ ኢና ንብሎ? ኣብ ዕርክነት ግዜ ብዙሕ ሰብ ኣብ ዕርክነት ማለት እዩ ኣብ ዝምድና ክምስርት እንከሎ ብዝኾነ ይኹን መንገዲ ተላልዩ ኣሎ ንበል፣ ኣብ ሰላም ኣሎ፣ ኣብ ጽቡቕ ኣሎ፣ ጽቡቕ ኣብ ዘሎ ጽቡቕ እዩ ዘሎ። ግን ኩሉ ግዜ መቸም ኩሉ ዝጀመረ ይውድእ ማለት ኣይኮነን። ኩሉ ዝተወድአ ኸዓ ኣይጅምርን እዩ ካልእ ማለት ኣይኮነን። ምክንያቱ ዝኾነ ዝተጀመረ ነገር ናይ ግድን መወዳእታ ምዕራፍ ኣለዎ። ዝተወድአ ምዕራፍ ከዓ ናይ ግድን ሓድሽ መጀመርታ ምዕራፍ ኣለዎ። እሞ ኣብ ግዜ ምሕዝነት ከዓ ግዜ ከመይ እዩ? ምክንያቱ ግዜኻ ሓደ ሓደ ግዜ እንታይ እዩ ሰባት ዝምድናታት ትምስርት ኢኻ እኮ ክኾነለይ ኢልካ ትጅምር ኢኻ፣ ክኾነለይ ኢላ ትጅምር እያ እኮ። ነገር ግን ብዙሕ ህኮት ዝበዝሖ፣ ሰላም ዘይብሉ፣ ክትዕ፣ ባእሲ፣ ማህረምቲ፣ ቆይቂ፣ ኮታ ብዙሕ ሰላም ዘይብሉ ቤት እንተ ደኣ ኮይኑ ግዜኻ ክትቀትለሉ የብልካን። ምክንያቱ ክትሰማማዕ ዘይትኽእል እንተ ደኣ ኮንካ ግዜ ክትቀትል እውን የብልካን። ምክንያቱ ንዓኣ ዘኽብራ ሰብ ኣለዋ ናይ ግድን፣ ንዓኻ እውን ተኽብረካ ሰብ ክትረክብ ትኽእል ኢኻ። ብቅዱስ መንፈስ ተረዳዲእኻ ክትፈላለ ጸገም ዘለዎ ኣይኮነን፣ እንተ ደኣ ክኸውን ዘይክእል እንተኾይኑ። ሓዲኻ ክሳብ ናይ ኣእምሮ ጸገም ትገብር ግን ክኸውን የብሉን። ማዕረ ክሳብ ስምዒትካ ዘይትቆጻጸረሉ፣ ክሳብ ኣካል ጉድለት ትበጽሕ ክኸውን የብሉን። ኩሉ ሰብ ብሓንሳብ ዝጅምር ምሕዝነት ወይ ዕርክነት ይውድእ ማለት ኣይኮነን። ኩሉ ሰብ ኣብቲ ዝበጽሖ ነገር ዝምድና ክበጽሕ ዝኽእል ወይ መወዳእታ ክበጽሕ ዝኽእል እንታይ ፍቓድ እግዚኣብሔር እንተኾይኑ ጥራይ። ዝጀመርካዮ ሓዳር ወይ ከዓ ዕርክነት ክሳብ መወዳእታ ክበጽሕ ዝኽእል እኮ እንታይ እንድሕር ኮይኑ ጥራይ፣ ፍቓድ እግዚኣብሔር እንድሕር ኮይኑ እዩ። ኣብ መንጎኡ ዝኾነ ይኹን ነገር ብዝተፈላለየ መንገዲ ካብኡ ድዩ ካብኣ ድዩ ጸገም እንተ ደኣ ተቋሪጹ እንታይ ፍቓድ ኣምላኽ ኣይኮነን፣ ብሓደ ክትነብሩ ትኽእሉ ሰብ ኣይኮንኩን። እሞ ኣብ ከምዚ ክትዕን ህኮትን ዘለዎ ነገር ግዜ ብዙሕ ክትቀትል የብልካ። እዚ ከም ሓደ መጻምድቲ ማለት እዩ። ኣብ ዕርክነት ኣብ ናይ ኣወዳት ርኢናዮ ከዓ ወይ እውን ኣብ ዝኾነ ናይ መሓዙት ይኹን ካልእ ሓፈሻዊ ከዓ እንታይ እዩ? ዘረባ ብዘረባ እኮ ዝኾነ ክለዓል ይኽእል እዩ። ባእሲ፣ ቆይቂ፣ ፖለቲክስ ድዩ፣ ሃይማኖት ዘምጽኦ ድዩ፣ ብኻልእ መንገድታት እውን ዘረባ ዘረባ የምጽኦ ዝበሃል ዘረባ ኣሎ። ዝኾነ ዘረባ ይመጽእ እሞ፣ ሽዑ ገለ ምስ ተባሃለ ንስኻ ክትምልስ ኢኻ፣ ንሱ እውን ክትምልስ፣ ከምኡ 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 ዘረባታት ካልእ ትበጽሕ። እስኪ ርግእ ኢልካ ምሕሰብ፣ ርግእ ኢልካ ተሓሲብካሉ፣ መብዛሕትኡ ዳርጋ 80 ሚእታዊት ዘረባ፣ ብፍላይ ኣብ ግሩፕ ኮንካ ትዛረበሉ፣ ዘረባ ዘረባ ዘምጽኦ እንድሕር ኮይኑ ኣገዳስነቱ ዳርጋ ውሑድ እዩ። እንድሕር እቲ ዘረባ ብገለ ዕላል ዝመጸ ሃንደበት ኣብ ክትዕ ዘብጽሓካ እንድሕር ሃልዩ፣ ካብታ ዝመጠንካላ ግዜ ድሕሪ ተዛሪብካ እቲ ሰብ ክሰማዓካ ዘይክእል ወይ ከዓ ክትረዳእ ዘይክእል እንተ ደኣ ፈሊጥካ፣ ከተቋርጾ ምርጫ ኣለካ ሓደ። ካልኣይ ከዓ ግዜ ብዙሕ ኣብኡ ክትቀትል የብልካ። ምኽንያቱ ድሕሪ ረጊእካ ሓሲብካ፣ እዛ ጉዳይ እዚኣ ንዓይ ተገድሰኒ ድያ ክትብል ኣለካ። ዘረባ ተበጊሱ ኣሎ፣ ይዛረቡ ኣለዉ ወይ ከዓ ንካታዕ ኣለና ምስ ሰብ፣ ግን ኣገዳስነት ኣለዎ ድዩ ብህይወተይ ክትብል ኣለካ። ኣገዳስነት ኣለዎ ድዩ? ሰብ ምጽእ ኢሉ እኮ ዝኾነ ክላኸበካ ይኽእል እዩ። ዝኾነ ይኹን ነገር እውን ብዝተፈላለየ መንገዲ ክገጥመካ ይኽእል እዩ። ግን ንስኻ ብዙሕ ግዜ ክትቀትል ዘገድደካ ምኽንያት እንድሕር ሃልዩ ጥራሕ ኢኻ ክትቀትል ዘለካ። ዝኾነ ይኹን ነገር መጺኡ ብህይወትካ ኣገዳስነቱ ኣለሊ። እቲ ኣገዳስነቱ ኸ እንታይ እዩ? ግዜ ክትቀትለሉ እንተ ደኣ ክኢልካ እንታይ እዩ? መጀመርያ ንህይወትካ ዓብዪ ጽልዋ ዘምጽእ እንተ ደኣ ኮይኑ እዩ። ዘረባ እንተኾይኑ ዘረባ እዩ። ሰብ ብዙሕ ግዜ ጸሪፍካ ሓንቲ ትኸውን ኢኻ። ብዙሕ ግዜ ኣብ ክትዕ እውን ሃለውለው ኢልካ እውን እንተ ብፍላይ ለውጢ ዘይብሉ እንተኾይኑ፣ ብፍላይ ኣብ ምድሪ ኣብ ባይታ ንዓኻ ንህይወትካ ጸገም ከምጻልካ ዘይክእል እንተኾይኑ፣ ትርጉም የብሉን። ግዜ ክትቀትለሉ የብልካ። ምኽንያቱ ዝኾነ ይኹን ክለዓል እንከሎ መጀመርያ ክንሓስብ ዘለና እንታይ እዩ? ኣብ ህይወተይ እዚኣ ኣገዳሲት ድያ? እዛ ዘረባ እዚኣ ወይ እውን እዛ ዘጥፍኣላ ዘለኹ ግዜ ኣብዚ ሰዓት እዚ ምስዞም ሰባት ንዓይ የገድሰኒ ድዩ? ኣብ ኢንተርነት ድዩ ዝኾነ ሰብ ከብሪ ርኢኻዮ ወይ እውን ጸሪፍካ ድዩ ካልእ ካልእ ብዘየገድስ፣ ግን ንዓይ የገድሰኒ ድዩ ኢልካ ሕሰብ መጀመርያ። ብርግጽ ዘገድሰካ እንተኾይኑ ሃዲእካ ፍትሓዮ። ዘየገድሰካ እንተኾይኑ ግን ንምንታይ ግዜ ትቐትለሉ? ትርጉም የብሉን። እንታይ ክትገብር ኣለካ? ኢግኖር ትገብሮ። ንዒቕካዮ ትኸይድ። ምኽንያቱ ንስኻ ግዜኻ ብግቡእ ትጥቀመሉ ሰብ ኢኻ። ንስኻ ልክዕ ከምቲ ግዜኻ ክቡር ሰብ ስለ ዝኾንካ፣ ግዜኻ ኸዓ ኣብ ክቡር ዝኾነ ነገራት ኢኻ ክትጥቀመሉን ክተጥፍኦን ዘለካ። ከም ካልእ ኢልና ሒዝናዮ ዘለና ኸ እንታይ እዩ? ሓምሻይ ነገር ማለት እዩ፣ ኣጠቓቕማ ኢንተርነት እዩ። ኣጠቓቕማ ኢንተርነት ከመይ ኢኻ ንስኻ እዩ ትሕቶ። ኢንተርነት ክትጥቀም ከለኻ ዝኾነ ዌብሳይት እቲ ግዜ ኣብኡ ተጥፍኦ ዘለኻ ንረብሓኻ ክኸውን ኣለዎ። እዚ ንረብሓኻ ማለት እንታይ እዩ? ኦፍ ኮርስ ግዜ እኮ መጽናዕቲ ጸኒሕካ ዲኻ፣ ኣብ ትምህርቲ ዲኻ እኮ ዝኾነ ፋን ንዓኻ ኢንጆይ ዝገብረካ ክትርኢ ትኽእል እኮ ኢኻ። ፊልምታት ዲኻ ወይ ኮሜዲ ክትርኢ ወይ ዝኾነ ሓጸርቲ ነገራት መስሓቕ ዝኸውን እኮ ክህሉ ይኽእል እዩ። ግን ካብቲ ንስኻ ዝሓሰብካዮ ግዜ ክኸውን የብሉን። ካብቲ ንስኻ ዝደለኻዮ፣ ዝኾነ ነገር ደሊኻ ኣብ ኢንተርነት ኣቲኻ፣ ንኣብነት ሰርች ክትገብር ኣብ ጉግል ተኣቲኻ ሲ ናብ ኢንስታግራም፣ ፌስቡክ፣ ቲክቶክ ዝኸይድ የብልካን። ኣብ ኢንተርነት እቲ ዘገድሰካ ኣብቲ ሰዓት እቲ፣ ኣብታ ግዜ እቲኣ ደሊኻያ ኢንተርነት ክትጥቀም ከለኻስ ንምንታይ ኢኻ ናብ ሞባይል ናብ ኢንተርነት ትኣቱ ዘለኻ ከተስተውዕል ኣለካ። ትራንስሌት ክትገብር ተሓሲብካ ኣብ ጎግል ኣቲኻ እንተ ደኣ ዝኾነ ቋንቋ ዲኻ ደሊኻ ወይ እውን ክትፈልጦ ዝደለኻ ነገር ኣብ ጎግል ርኢኻ ከተጽንዕ ሓሲብካ ተነይርካ ንዓኣ ተግብራ። ንዓ ምስ ወዳእካ ናብታ ዝነበርካያ ተመለስ። ናብታ ተጽንዓላ ዝነበርካ ናብኣ ትመለስ። ናብ ካልእ መንገዲ ዘኽይድ የብልካን። ምኽንያቱ ግዜኻ ብርግጽ ብግቡእ ትጥቀመሉ። ኣብ ኢንተርነት ትጥቀመሉ መዓልቲ ሰዓታት ክህልወካ ኣለዎ። ኣገዳስነቱ ንስኻ ንእንጆይ ትገብረሉ ወይ እንጆይ ገብረሉ ክእል ሰዓት እየ፣ ኣብዚ ሰዓት የድልየኒ ትብል ማለት እዩ። ውሱን ክኸውን ኣለዎ። ብርግጽ ኣብ መዓልቲ ሰዓት ዲኻ ትጥቀም ወይ 2 ሰዓት ወይ ከዓ ፍርቂ ሰዓት ወይ 20 ደቂቕ ብዘየገድስ ንስኻ ግዜኻ ተጥፍኣሉ ኣብ ኢንተርነት ክገዝኣካ የብሉ። ምኽንያቱ ኢንተርነት ክትጥቀመሉ ንስኻን ንሱ ክጥቀመልካን በበይኑ እዩ። ምኽንያቱ ኢንተርነት ተጠቂምካ ንስኻ ትጥቀመሉ ተሃሊኻ ንስኻ ግዜኻ ትጥቀመሉ ኣለኻ ማለት እዩ። ንሱ እንተ ደኣ ተጠቂምልካ ግን ንስኻ ረብሓ የብልካን። እቶም ክሊክ ትገብር ከለኻ ኣብቲ ዌብሳይት ወይ ኣብ ዩቲዩብ፣ ኢንስታግራም፣ ካልእ እቶም ኣብኡ ዝሰርሑ ዘለዉ ንሶም እዮም ዝጥቀሙ ዘለዉ ካባኻ። ምኽንያቱ ቪው ኣለዎም። ካልእ ግዜኻ ምጥፋእኻ ኣብኡ ግን ንዓኻ እዩ ክሳራ እምበር ንዕኦም ኣይኮነን። እሞ ንስኻ ኢንተርነት ክትጥቀመሉ ደኣ እምበር ንሱ ክጥቀመልካ የብሉን። ኣብዚኣ ክንስተውዕል ኣለና ማለት እዩ። ከም ሓንቲ ናይ መወዳእታ ኢለ ሒዝዮ ዘለኹ ማለት እዩ፣ ኣጠቓቕማ ግዜ ኣብ ሓዳር ዘሎን ወይ እውን ኣብ ሓዳር ዘየለዋን ማለት እዩ። ቀዳመይቲ ኣብነት ክወስዳ ዝደሊ እታ ኣብ ሓዳር ዘላ ሓፍቲ እዩ። ሓፍተይ ኣብ ሓዳር ክለኺ ፍቓድ እግዚኣብሔር ኮይኑ ቆልዓ ወሊድ ክለኺ ጸገም ዘለዎ ኣይኮነን። ምኽንያቱ ውላድ እቲ ዝዓበየ ጸጋ ናይ እግዚኣብሔር እዩ። ካብታ እቶም ዘይወለደት ወይ ከዓ እታ ዘይወለድ ዘላ እውን ናብቲ ናትኪ መድረኽ ክትመጽእ ምዃና ኣብ ግምት ክተእትውዮ ኣለኪ። ኣነ ውላድ ስለ ዘለኒ እየ ከምዚ ኮይነ፣ ብኸምኡ እየ ከዓ እዚ ግዜ ዘይጥቀመሉ ዘለኹ ወይ ከዓ እዚ ግዜ ዘሕልፎ ዘለኹ፣ ከምዚ ክገብር ነይርኒ ዝብል ናይ ኣሉታዊ ኣተሓሳስባ ክመጸኪ የብሉን። ምኽንያቱ ንስኺ ኣብዚ ሰዓት እዚ ነቲ ግዜኺ ብግቡእ ክትጥቀምሉ እንተ ደኣ ክኢልኪ ክትዕወትሉ ዘይትኽእል መንገዲ የለን፣ ብዘየገድስ መዓስ። ኣብዚ ሕጂ እታ ከይወለደት ኣብ ካልእ ነገር በጺሓ ትርእያ ዘለኺ፣ ምናልባት ትምህርታ ወዲኣ ኣብ ስራሕ ድያ ዘላ ወይ ካልእ ድዩ፣ ግን እዚ ኩሉ ወዲኣ እውን ንስኺ ኣብቲ ንሳ ትመሃረሉ ዝነበረት እንኮ ቆልዑ ክተዕብይ ዘለኺ። ግዜኽስ ንኾንቱ ኣይሓለፈን። ብግቡእ ተጠቂምኩሉ ግዜኺ፣ ደቅኺ ብጽቡቕ ትምህሪ ኣለኺ፣ ደቅኺ ብጽቡቕ የዕቢኺ ተኸናኺንኪ፣ ግዜኽስ ብርግጽ ብጽቡቕ ተጠቂምኩሉ። እታ ኣብቲ ንስኺ ግዜ ውላድ ዝነበረት ጓል እውን ወይ እውን ጎርዞ ትርእያ ዝነበርኪ ትምህርቲ በጺሓ ኣብ ካልእ ስራሕ ዝበጽሐት ጽቡቕ እዩ። ኣቐዲማ ንሳ ዘይምውላዳ፣ ምኽንያቱ ሓገዝ ትረክብ ዝያዳ ከይወለድካ ክትምሃር ዝበልጽ እዩ። እዚ ኩላትና እንፈልጦ ሓቂ ማለት እዩ። ግን ዘይራ ግን ንሳ ንባዕላ ድሕሪ ግዜ ናብቲ ናትኪ ክትኣትያ፣ ምኽንያቱ ቆልዓ ውላድ ትወልደሉ ግዜ ክመጽእ እዩ። ንሳ እውን እቲ ንስኺ ንቆልዑ ምዕባይኪ ዘሕለፍክዮ ግዜ ንሳ እውን ከተሕልፈሉ እያ። ካብ ስራሓ ወላ እኳ እንተወደአት ግን ካብ ትሰርሖ ዝነበረ ስራሕ ጠጠው ኢላ ንግዜ ንቆልዑ ምዕባይ ተሕልፎ ግዜ ናይ ግድን ከድልያ እዩ። ስለዚ ኣብዚ መስርሕ እዚ ክልቴኽን ቀዳማይን ደሓርን ደኣ እምበር ክልቴኽን ሓደ ኢኽን ዘለኽን። ፍልልይ የብልክን። እሞ በተን ዘይወለዳ ውላድ ስለ ዘለክን ኣእምሮኽን ክዕጸ የብሉን። ተስፋ ምቑራጽ ክረአ የብሉን። ምኽንያቱ ንስኺ ብዘየገድስ እቲ ክትበጽሖ ዝግብኣኪ ክትበጽሖ ኢኺ። ደቅኻ ኣብቲ ዝጎበዝሉ ነቲ ሓሲብክዮ ዝነበርኪ ዕላማ ክሳብ እቶም ደቅኺ ዝጎበዝሉ መጽሓፍቲ እንዳገዛእኺ ኣብ ገዛኺ ክትመሃሪ ትኽእሊ ኢኺ። ኣብ ጥቓኺ ዘሎ ናይ ሄልፕ ድዩ፣ ኣብ ጥቓኺ ዘሎ ናይ ዝኾነ ሓገዛት ኬድኪ ድዩ፣ ብዝተፈላለየ መንገዲ ብቐሊል ክትረኽብዮም ትኽእሊ እንዳወሰድኪ ማለት እዩ፣ ኣብ ዝለዓለ ነገር ክትበጽሒ ትኽእሊ ኢኺ። ምኽንያቱ እሶም ደቅኺ እንዳጎበዙ ክኸዱ እንከለዉ ንስኺ ኣብ ፍልጠት እንዳጎበዝኪ ክትከዲ ዘየኽእለኪ መንገዲ የለን። እሞ ዝኾነ ይኹን ናይ ተስፋ ምቑራጽ ክስምዓኪ የብሉን። ምኽንያቱ ግዜኺ ጥራይ ብግቡእ ተጠቀምሉ እምበር ኣብ ግዜኺ እንተ ደኣ ብርግጽ ኣጠቓቕማ ተተረዲእኪ ኣብ ዝለዓለ ክትበጽሒ ትኽእሊ ኢኺ። ብዘየገድስ ክንደይ ዓመት ወሰደልኪ ማለት እዩ። እሞ በቶም ኣምጺኽዮም ዘለኺ ደቅኺ ሕጉስቲ ክትኮኒ ኣለኪ፣ ኣምላክ ክተመስግኒ ኣለኪ። ኣብ ዝተሪፍኪ ዘሎ ግዜ ከኣ ማለት እዩ እግዚኣብሔር እቶም ዘለዉ ውሉድኪ ኣምላኽ ይባርኸልኪ፣ ዕድመን ጥዕናን ይሃቦም ማለት እዩ። ንሶም ከሐጉሱኺ እዮም፣ ኣብ ዝለዓለ ትምህርቲ ክበጽሑ እዮም። ኣዲኦም ከኣ ንሶም ኣብቲ ትምህርቲ ዝመሃሩሉ ከኣ ኣብ ዝለዓለ ደረጃ ክትበጽሓሉ ዘይትኽእል መንገዲ የለን። ኣስዒባ ኸኣ ከም በዓል ቤታ መጠን ከኣ በዓል ቤታ ኣብ ጎና ኾንካ ነቲ ግዜ ንሳ ክትጥቀመሉ ዝግባኣ ኣብቲ ንሳ ተጽንዓሉ ዘላ ንስኻ እንተ ደኣ ግዜ ሃልይካ ማለት እዩ፣ ዝተኻእለካ መጠን ሓላፍነት ክስምዓካ ኣለዎ። ናይ ቆልዑ ኸኣ ምክትታል ክትገብረላ ኸኣ ብልቢ ይምሕጸን ማለት እዩ። ካልኣይቲ ናብ እተን ዘይወለዳ ንእስ ዕድመ ዘለዋ ማለት እዩ። ንስኺ ንእሽተይ ኢኺ ናብዚ ኤውሮጳ መጺኺ ኣለኺ ንበል። ንእሽተይ ሓፍተይ፣ ኣብዚ ምስ መጻኺ ሕጂ ንእስነት ከጥቅዓኪ የብሉን። ምኽንያቱ ብፍላይ እንተ ደኣ ንእሽተይ ሃሊኺ ማለት እዩ፣ ንስኺ ንግስቲ ኢኺ፣ ሃገር ክትቅይሪ ትኽእሊ ኢኺ። ምኽንያቱ ተስፋ ሃገር መን እዩ? መንእሰይ እዩ። ጓል ይኹን ወዲ፣ ተስፋና ኣብ መንእሰይ እዩ። ምኽንያቱ መንእሰይ እንተዘይሃልዩ፣ መንእሰይ እንተሓሚሙ፣ መንእሰይ እንተጠፊኡ፣ መንእሰይ እንተ ደኣ ዘየብላ እንተኾይኑ፣ ዓዲ ይኹን ሃገር ሕልምልም እዩ፣ ድኽነት እዩ ዘጥቅዓ። እሞ እቲ መንእሰይ ክምሃር እንተ ደኣ ጀሚሩ፣ ንስኺ እውን ሓላፍነት ተሰሚዕኪ፣ ኣብዚ ሕጂ ዘለኽዮ ማለት እዩ፣ ንሕና ንሃገርና ይኹን ንህዝብና ኮይና፣ ነብስና ኮይና ንህዝብና ንሃገርና እውን ከምዚ ዝብል ርድኢት ክህልወና ኣለዎ። ከም መናእሰያት መጠን ወዲ ይኹን ጓል ማለት እዩ፣ ብርድኢት ክንጓዓዝ ኣለና። ሓንጎልና ክሰፍሕ ኣለዎ። ሎሚ ሰብ ብኻልእ እዩ ኲናት ጀሚሩ ዘሎ። ቀደም ብተተኮስቲ ኣብዘን ዘይማዕበላ ሃገራት እየን ነታጉ ዝጥቀሙ ዘሎ እምበር፣ ሎሚ ኣብዘን ምዕቡላት ሃገራት ኲናት እንታይ እዩ ኮይኑ ዘሎ? ብቫይረስ፣ ብረቀቕቲ ነገራት፣ ብናይ ሓደ ሶፍትዌር ክሬት ትገብር ማለት እዩ። ሓደ ሶፍትዌር ትምህዝ እሞ ሽዑ እቲ ሰብ ኣብኡ ግዜ የጥፍእ፣ ክወዳደረካ ኣይክእልን እዩ። እሞ ከነስተውዕለሉ ኣለና። ንሕና ኣበይ ኢና? እንታይ የድልየና ኣሎ? እንታይ ዓይነት መጻኢ ይጽበየና ኣሎ? ምኽንያቱ ሃገር ክትልወጥ ተኾይና ካባና እያ ክትልወጥ። ዝልውጣ ሰብ እኮ ካልእ እኮ የለን። መንእሰይ ክልውጣ ዝኽእል። መንእሰይ ካብ ክልውጣ ዝኽእል እንታይ እዩ? ኣብ ሎጂስቲክ እንተሰሪሑ፣ ግዜኡ ኣብኡ እንተጥፊእዎ፣ ጓሉን ከምኡ ኣብ ሳዕስዒት ዳንስ ተሕሊፋቶ ዘይኮነ፣ ብርግጽ እንተ ደኣ ግዜኣ ብግቡእ ተጠቂማ፣ ኣብ ዩኒቨርሲቲ ከይዳ እንተ ደኣ ተማሂራ፣ ኣውስቢልዱንግ እንድሕር ገይራ ወይ ትሬኒንግሺፕ ዝኾነ ገይራ፣ ሞያዊ ትምህርቲ ገይራ፣ ንምዕባለ ዝሃንጽ እንተ ደኣ በጺሓ እዩ ብርግጽ እታ ሃገር ተስፋ ክህልዋ ዝኽእል። እሞ ሓላፍነት ክስምዓካ ኣለዎ ኣብታ ዓርክኻ። ብርግጽ ንዓ እውን ክትድግፋ ኣለካ፣ ዓርክኻ እንተ ደኣ ኮይና። ኣብቲ ናይ ውላድ ነገራት ንሳ ክትምሃር ክትበጽሖን ዘለዋ ራእይ እንተ ደኣ ኮይኑ ኣስተዋጽኦ ክህልወካ ኣለዎ። ተራ ክትጻወት ኣለካ፣ ናብኡ ንክትበጽሕ ክትድግፋ ኣለካ፣ ኣጆኺ ክትብላ ኣለካ። ክትደክም ትኽእል ንቡር እዩ፣ ከተባራትዓ ኣለካ። ንስኻ ብርግጽ ኣብቲ ናታ ቦታ ኣቲኻ እውን ክትሓስብ ኣለካ። እሞ ንሓድሕድኩም ብምድግጋፍ ማለት እዩ፣ ኣብቲ ዝለዓለ ደረጃ ንክንበጽሕ ኩላትና መንእሰያት ናይ ኩላትና ተራን ኣስተዋጽኦን ክህልወና ኣለዎ። ምኽንያቱ ዝጽበዩና ስድራ ኣለዉ፣ ዝጽበዩና ለውጢ ካባና እዩ፣ ዝጽበዩና ሃገር፣ ኣብ ሃገርና እውን ዝጽበዩና ነቲ ለውጢ ከነምጽእ ኢሎም ዝምነዩ እውን ኣለዉ። ስለዚ እቲ ለውጢ ዝመጽእ ካባና እዩ። ምኽንያቱ ዓለም እንዳተቐየረት እያ፣ ቴክኖሎጂ እንዳተቐየረት እያ ትኸይድ ዘላ። እሞ ንሕና ግዜና ብግቡእ ክንጥቀመሉ ኣለና። ሓፈሻዊ ሒዘዮ ዝመጻኹ ነዚ መስል፣ ተስፋ ገብር ኣብ ዝመጽእ ግዜ ብስፍሕ ዝበለ ክገልጾ ማለት እዩ። ሎማዓንቲ ቀዳማይ ክፋል እዚ ይኣኽለና። ክሳብ ብኻልእ ቪድዮ ንራኸብ፣ ሰላምን ጥዕናን ኣብ ዘለኹሞ ንኹላኹም። የቐንየለይ።